እዛ ጓል 23 ዓመት ንመነኮሳት ብናይ ፆታዊ ርክብ ቪድዮታት እናፈራርሐት 11.9 ሚልዮን ዶላር ሰሪሓ። ከመይ ገይራ ሰሪሓ? መወዳእትኡ ኸ እንታይ ኣጋጢምዋ ክትሰምዑ ክሳዕ መወዳእታ ምሳይ ጽንሑ። እዛ ጓል ሲካ እዩ ሽማ። እዚ ዛንታ እዚ ክጅምር ከሎ ጓል 23 ዓመት እያ። ኣብ ታይላንድ ትነብር ነይራ። ሓደ መዓልቲ ኣብ 2013 ምስ ሓደ ዓቢ መነኮስ፣ ማለት ኣቦ ናይቲ ገዳም፣ ኣብ ከባቢኣ ዝነብር ዝነበረ ገዳም መነኮስ፣ ኣቦ ናይቲ ገዳም ወይ ሓላፍነት ዝነበሮ ሰብ ምስኡ ትራኸብ። እዚ መነኮስ እዚ ርኢ ምስ ኣበላ ንሲካ ኣብ ዓይኑ እትዋ። ስለዚ ቀልጢፎም ተሰማምዑ፣ ግዜ ብሓንሳብ ከሕልፉ ይጅምሩ። መነኮስ ኮይኑ ስጋዊ ርክብ ንኸይፍጽም ምሒሉ ጥሒሉ እኳ እንተነበረ፣ ኣብ መወዳእታ ግን ይስሕት፣ ምስ ሲካ ስጋዊ ርክብ ይፍጽም። ካብዚ ሓሊፉ እዛ ሲካ ትበሃል ሰብ ብፍቕሪ ናይዚ መነኮስ ትወድቕ። በቃ ኣዝያ ትፈትዎ። ከምዚ ዓይነት ስምዒት ንመጀመርያ ግዜ ተሰሚዕዋ። ክምርዓዋ እውን ትሓስብ። እሱ ክምርዓዋ ኣይክእልን እዩ። ምኽንያቱ መነኮስ እዩ። ጾታዊ ርክብ ከማን ክገብር ኣይፍቀዶን እዩ ምሽ ክምርዓው። ንሳ ግን ከምኡ ትሓስብ። ይኹን እምበር ነቲ ሚስጥራዊ ዝምድንኦም ብሕቡእ ይቕጽልዎ። ጽቡቅ ገይሩ ሕዛ ብመንፈሳዊ ነገር ይድግፋ፣ ሙሉእ ኣቓልቦ ይህባ ስለ ዝነበረ፣ ካብኡ ንላዕሊ ድማ እቲ መነኮስ ገንዘብ ኣብ ኢዱ ስለ ዝነበረ ናይቲ ገዳም፣ እቲ ብሞባእ ብገለመለ ዝመጽእ ዝነበረ ገንዘብ እሱ እዩ ዘመሓድሮ ነይሩ። ስለዚ ንሲካ ጽቡቅ ገይሩ ሕዛ ነይሩ። ንውልቆም ክጥቀሙሉ ኣይፍቀድን እዩ እቲ ገንዘብ። እሱ ግን ንሲካ በቲ ገንዘብ ዝደለየቶ ነገር ገብረላ፣ ገዛ፣ ጽቡቅ ገዛ ተኻሪላ፣ ከምቲ ንሳ ትፈትዎ ዓይነት ህይወት ከም ትነብር ገብራ። ንኣብነት ሓደ መዓልቲ ሓዳሽ መኪና ግዛእለይ ምስ በለቶ፣ ካልኣይ ግዜ ዘረባኣ ኣያዳገማን። ቀጥታ ከይዱ ናይቲ እዋን እቲ ሞዴል መኪና ገዚኡ የምጽኣላ። ሕጂ ኣብዚ ከተስተውዕሎ ዘለኹም ሲካ ስለምንታይ ከም ዘፍቀረቶ ወይ ድማ ክትምርዓዎ ኢላ ከም ዝሓሰበት ክትግምትዎ ትኽእሉ ኢኹም። እዚ ዝምድና እዚ ንገለ ዓመታት ይቕጽል። ኣብ መንጎኦም ግን ሓደ ዓቢ ፍልልይ ነይርዎም። ሲካ ነዚ ሰብኣይ እዚ ሙሉእ ህይወታ ሂባ ኣብ ፍቕሪ ኣትያ ነይራ። ንሱ ግን ከምኡ ኣይነበረን። ሽዑ ሓደ መዓልቲ ሲካ ዘሰንብድ ዜና ትሰምዕ። እዚ ሰብኣይ እዚ ምስኣ ጥራይ ዘይኮነስ ምስ ካልኦት ብዙሓት ደቂ ኣንስትዮ ይወጽእ ወይ ይዘውር ከም ዝነበረ ትሰምዕ። ሽዑ ብጣዕሚ ነዚ ምስ ሰምዐት ኣዝያ ትስንብድ። ከመይ ገይሩ ከምዚ ይገብረኒ ኢላ፣ በቃ ምሳኻ ክነብር ኣይደልን እየ፣ ድሕሪ ሕጂ ምሳኻ ክራኸብ ኣይደልን እየ ኢላ ትፈላለይ። ሽዑ ተፈላልያ ናብራኣ ትጅምር። ምስኡ ምፍልላያ ኣዝዩ ዓቢ ሽግርን ሃጓፍን ይፈጥረላ። ምኽንያቱ እሱ ዘለመዳ ናይ ቀበጥበጥ ናብራን ህይወትን ክትረኽቦ ኣይከኣለትን። ስለዚ ሓደ መዓልቲ ሓደ ናይ በቃ ዝኾነ ነገር ክገብር ኣለኒ ኢላ ሓደ ታሽሙ ትገብር፣ ናይ ምትላል ሜላ ተዳሉ፣ ገለ ነገር ክገብር ኣለኒ። ቀጥታ ታርጌት ዝገበረቶም ነቶም ካልኦት መነኮሳት ከተታልል እዩ። ምኽንያቱ እዚ ሰብኣይ እዚ እንድሕር ከምኡ ገብር ኣሎ፣ ካልኦት እውን ከምኡ ዓይነት ስጋዊ ድሌት ዘለዎም መነኮሳት ክህልዉ ይኽእሉ እዮም ኢላ በቃ ሓንጺጻ ኩሉ ነገር ተዳሉ። ከመይ ገይራ ኣብ መጻወዲኣ ትእትዎ። ስለዚ ንሓደ ልክዕ ከምኡ ዓይነት ደረጃ ሓላፍነት ዝነበሮ ሓደ መነኮስ ንገዝኣ መጺኡ ሃይማኖታዊ ነገር ከረድኣ ክምህራ ኢላ ንገዝኣ ትዕድሞ። ንገዝኣ ምስ መጻላ ኣብቲ ዝዘርግሓቶ መጻወድያ ትእትዎ፣ ምስኣ ከም ዝድቅስ ትገብሮ። ብድሕሪኡ ገንዘብ ትሓቶ፣ እቲ ዝሓተተቶ ገንዘብ ውሑድ ኣይነበረን። ሓደ 100,000 ባት ወይ ድማ 3,000 ዶላር ኣሜሪካ ከተለቅሓኒ ትኽእል ዶ ትብሎ። ከም ብመልክዕ ልቓሕ። ሰብኣይ ኦረዲ ምስኣ ደቂሱ እዩ። ኣይተ በቃ ዋላ ሓንቲ ተኣሽሙ የበለን። ኦኬ ኢሉ ይህባ። እሳ በዚ ጀሚራ ናብ ካልኦት ቀስ ብቐስ እንዳበለት ዳርጋ ናብ ብዙሓት ሰባት ከምኡ እንዳገበረት ስራሕ ትሰርሕ ነይራ። እዚ እሳ ትገብሮ ዘላ ነገር ከም ገበን ኣይሓሰበቶን። ግን በቃ ከም ምንጪ እቶታ ጥራይ ሓሲባቶ። ድሕሪኡ ግን ዳርጋ መስመራ ክትስሕት ጀሚራ። እንታይ ክትገብሮም ትጅምር? ምስኣ ኣብቲ ገዛ ደቂሶም ከለዉ ወይ ኣብ ዓራታ ደቂሶም ዝኾነ ነገር እንዳገበሩ ከለዉ ቪድዮ ትቐድሖም፣ ስእሊ ትስእሎም። ንኣብነት እዚአን ስእልታት እዚአን ራእይወን። እቲ ሓደ እግራ እንዳደረዛ፣ እቲ ኦሪጂናል ስእሊ እዚ፣ እቲ ሓደ ኢዳ ሒዝዋ እንከሎ፣ እዚ ከዓ ራእይዎ ደቂሱ ኣሎ። እዝን ካልኦት ብዙሓት ኣለዋ ኣብዚ ኣብ ዩቲዩብ ክፍኖ ዘይክእል። ስለዚ ንሳ እንታይ ትገብር? በቃ ካልኦት ኣለዉ ስጋዊ ድሌት ዘለዎም መነኮስ፣ ካብዚኦም ሓደ ብሓደ እንዳበለት ካብ ኩሎም ገንዘብ ክትቅበል ትጅምር። ነቲ ዝረኸበቶ ገንዘብ ጫማታት፣ ቦርሳታት፣ መጋየፂ፣ በቃ ዝደለየቶ ነገር እያ ትገዝእ። ሓደ ግዜ ንዕዳጋ እንድሕር ወፂኣ 3 ሚልዮን ባት ናይ ታይላንድ ገንዘብ ኣስታት 92,000 ዶላር ከተጥፍእ ትኽእል እያ። ሲካ ካብ ናብ ዕዳጋ ዘይትወፃሉ እዋን ድማ ኣብ ገዝኣ ኮፍ ኢላ ብኢንተርነት ቁማር ትፃወት እያ። ሓደ ሓደ ግዜ ክሳብ 15,000 ዶላር ገለመለ ትብልዕ፣ ግን ኣይግድሳን እዩ። ምኽንያቱ ካብቲ ዝቕፅል መነኮስ ትቕበል። ንዑ ፀዊዓ ኣብ ገዝኣ ገለ ገይራ ገንዘብ ትብሎም፣ በቃ ከም ትቕበሎም ርግፀኛ እያ። ነዚ ነገራት እዚ ካብ ዕለት ናብ ዕለት፣ ካብ ዓመት ናብ ዓመት እናበለት ከባቢ 11.9 ሚልዮን ዶላር ተዋህልል። ምኽንያቱ ኣብ ኢዳ ልዕሊ 80,000 ዝኾኑ ስእልታት፣ ልዕሊ 5,000 ዝኾኑ ከዓ ቪድዮታት ኣብ ኢዳ ስለ ዝነበረ ኣብ ዝተፈላለየ ሞባይላት፣ በቃ ዝኾነ ነገር ተኢሎም ነታ ቪድዮ ወይ ስእሊ እንዳረኣየት ተፈራርሖም ነይራ። ኣብ 2024 ግን ነገራት ክበላሸው ጅምሩ። ምኽንያቱ ምስ ሓደ መነኮስ ብፍሉይ ክትራኸብ ትጅምር። ሽዑ እንታይ ትኸውን? ሲካ ትጠንስ። እዚ ቆልዓ ድማ ናይዚ መነኮስ እዩ ኢላ ትሓስብ። ሽዑ ከይዳ ነቲ መነኮስ፣ እሱ ከዓ ፅቡቕ ሓላፍነት ዝነበሮ ሰብ እዩ። ኣብቲ ቤት መቅደስ ልዕል ዝበለ ሓላፍነት ዝነበሮ እዩ። ሲካ ኣነ ጠኒሰ ኣለኹ፣ ኣቦኡ ድማ ንስኻ ኢኻ ትብሎ። ንመናበይ ድማ 7.2 ሚልዮን ባት ወይ ድማ 222,000 ዶላር ኣሜሪካ ተሓቶ። ሰብኣይ ግን ይኣብያ። ንሳ ከዓ ነቲ ተፈራራሕሉ ቪድዮ ኣብ ኢዳ ስለ ዝነበራ ተሪኦ። ነዚ ኣርኢ ምስ ኣበለቶ፣ እዚ መነኮስ እቲ ኣቦ ኢኻ ዝበሃል ዘሎ፣ ብዙሓት ሰብኡት ወይ ድማ ኣወዳት ዝገብርዎ፣ ዓርኮም ክትጠንስ ከላ ኣይናተይን እዩ ኢሎም ባው ድብሉ ዘይቅበሉ፣ ልክዕ ከምኡ እዩ ተሰዊሩ። ምክንያቱ መነኮስ እዩ፣ ካብቲ ገዳም ህልም ኢሉ ይጠፍእ። እዚ ሰብ ኣብቲ ገዳም ፍሉጥ ስለ ዝነበረ ምጥፍኡ ናብ ፖሊስ ይሕብሩ እቶም ካልኦት ዝተረፉ መነኮሳት። ፖሊስ ኣብዚ ጉዳይ ይኣቱ። ድሓር ደልዮም ደልዮም ይረኽብዎ። እንታይ ኮንካ ካብዚ ቦታ እዚ ተሰዊርካ ምስ ተባህለ፣ ሲካ ንዓይ ብላክሜይል ትገብረኒላ ወይ ድማ ብቪድዮታት ብስእልታት ተፈራራሕኒላ ኢሉ ንፖሊስ ይሓብር። ፖሊስ ኣብቲ ጉዳይ ኣትዮም ክምርምሩ ምስ ጀመሩ፣ ሲካ ብጀካ ምስኡ ምስ ካልኦት ትሽዓተ መነኮሳት ርክብ ከም ዘለዋ ይፈልጡ። ንኩሎም ነዞም መነኮሳት ተፀዊዖም ክዳኖም፣ እቲ ናይ መነኮስ ክዳን ኣውፂኦም ከረክቡ፣ ኣብኡ ዝጥቀመሉ ዝነበሩ ብምሉኡ ኣረኪቦም ከምዚ ዓይነት ክዳን ከዲኖም ይሰጉዎም፣ ካብቲ ገዳም ይስጎጉ። ሽዑ ፖሊስ በቲ ዝረኸብዎ ዶኩመንታት ቀጥታ ፍንጪ ስለ ዝረኸቡ ቀጥታ ከይዶም ናብ ናይ ሲካ ገዛ ይፈትሽዎ። ንዑ ምስ ፈተሽዎ ካልኦት ተወሰኽቲ ናይ 20 መነኮሳት ዶኩመንት ረኸቡ፣ ኣብቲ ዝተረኸበ ሞባይልን ኣብቲ ዝተረኸበ ስእልታትን ማለት እዩ። እዚ ትሪእዎ ዘለኹም ስእሊ ሓቀኛ ስእሊ ሲካ ብፖሊስ ተታሒዛ ክትከይድ ከላ ዝተሰኣለቶ፣ ካብ ገዛ እንዳወፀት ዝተሰኣለቶ ስእሊ እዩ። ሕጂ ሲካ ኣብ ትሕቲ ቀይዲ ኮይና ፍርዳ ትፅበ ኣላ። ኣብዛ ዓለም ንሕና ዘይረኣናዮ ወይ ዘይሰማዕናዮ እምበር ዘይተገብረ ነገር የለን። ኣብዚኣ ሓንቲ ነገር ክዛረብ ዝደልዮ፣ ብዙሓት ደቂ ኣንስትዮ ከምዚ ዓይነት ሽግር የጋጥመን እዩ። ብዙሕ ግዜ ብናይ ጥራይ ነብሰን ድዩ ገለ መለ ቪድዮ ይሕዝዎ እሞ ከፈራርሕዎን ንሰሚዕ ኢና ማሕበራዊ ሚድያ። ናይ ግዜ ጉዳይ እዩ እምበር ሕጊ ከረኻኽበልኩም ምዃኑ ክትፈልጡ ክትክእሉ ኣለኩም። እዚ ናይ ሎማዓንቲ ሓቀኛ ታሪኽና እዚ ይመስል ነይሩ። ብኻልእ ቪድዮ ብኻልእ ስራሕ ክሳብ ንራኸብ ወድሓንኩም። ተወሰኽቲ ነዚ ዝመስል ቪድዮታት ክትሪኡ ተደሊኹም ነዚአን ኣብዚ ዘለዋ ቪድዮ ተንክፍዎን። ብሩኽ መዓልቲ።